أبزح لفأوان زغرب قوات صحفتي نزلهم زغربوا مدب كم مأتوية تغيم الله تهونا جن علامة بزي مردا قال سبات سكفتهم قليسهم نيرهم بوجن إيرتراويان من مسخان زمسلهم كلهم بوجن تقرأي دما هذا من نت زمسلهم أي تسانون تمر بيلن تحسب قوجنا كل يوم جي جاي من لمن أبتز غربة صحف إسكتش بتقع أقرب أنتي محوي مقال لك يزبالنبر إيد كات أمير كان زوهابك كاسماسم قسمو أي بحالني نعين مزان نوين زتنكف كسد ما كوي كونن نمسا ولدو دما كس قديفنا أي نخيدن اتحكى خمسي حجي مسز بتقراينا فتصوم سلاما متحق غازنينا بيلنا زلنا كده قملكم صندو نام منقستات سجيرو بقاهدي متحق غاز كجماري تماراتي نصوت رئيس لزغنة إذا حجي زغربو مدى بنبار نملوء سلام من صفق خون زلووي بالبونان مستوعلن كتكتاتولو دما عدم أبزوان زي أمر راخب بزوحان إثيوبيا بزعبا إيرتران تقراين بتساق إيزرمالو حدا ناي جينوسايد دي كومنتاري وزبي بتدقاقا مخلقا جميرو نيلتا جيتاتشو ردا بزعبا أبين جينوسايد تقراين زبل مدب تسريع له بغطتا بلت أمولانا يا محارا جينوسايد تقرايا فتيما توخبل دما مسيو نمن دا يزر استزلومي حمدو نقيفون لعل مسيو زبل قن أي ترغبن أمحاراي آناني أوروموي آناني بزبهالو لزلو زبن اي آيكا إيرترا تمدي خطب اللي روازبل إناغ نري سلمن تا يبز اوانزي من درخلو نمن تا إعلاما زبلو توتات كلاتنا إيرتراويان انتقارون كمون إثيوبياويان كن حسبولون نويحت انتانا غيابنا نزح توتات بحانت قال كن ملسون خيلينا اتعلاما صندو نمبرازي نتصمدو نعلامو انت تردينا نزح جيب زعبا إيرتران تقراين بحفشا حزبتات إيرتران إثيوبيان زد السقزلو خبرو من درخلو سلمنتاي حجي نمنتاي علامة كتف عنا يكألني سلاينا زبلون زقبرون زلو بعلامة سلزخونة نعون نمكتلو قبابنا فلوتي لحج نزل غود نزنحنا نابطن بقرهنت نزناي سلا أجندا زساسيو زلو تقارو إيرتراويان إثيوبياويان كندب صمدو قال تراي كونن صمدو شرحونا يكونن صمدو نقحاتي صمدو كينو منقستات كينو تهدراو أطوار كينو بوليتيكاو حيلتات زغيد حيل هزب خمزلو ززخاخر من كسغاسي زسحقو زنبعون زحلمون سلام زقبو ما بوتاتنا عدتاتن من اسياتن قلعون كمزلو ززخاخر من كسغاسي من تزوم زبطات زياتهم من تانا إنام بار صمدو خنكتسلو زغنياتو اتبزوما قينات نغيه اللو زعقت حيلي صمدو زبطات رايس لزغونة سلا خلاتنا زغونة عشال بروسبيريتي بارتنا جافرتون نزيا صبو غيروم يمز فلطوا بزي يوم دما صمدونا فحك بلو خيدك قصو زحدرو زلو حدا خبتي أبقاقي سمو زلو ميلاتات دما قداي جينوسايد مغسكاس أب هزبي وريدو زبال قفعتات ملعال أب حد حدنا بكساسن مقرج عواتن فتيركا وسلح حقيقكا نابداق مايك إماليسكا صمدو مبتان زبل سور شرحيو درون أمزح على فأوان قداينا يزود تنزخونو تقارو يخونو إيرتراويان أما الرخب بزوحان زز مسلوم كزارون كتصحفون رئينا يمينا إذن صمدون علامو نتأكم دي هاسيو إلا نحسب جزيو كابشعن شعات تميت انتس عن شمونتن كساب عسران كلتن نزل برأوان تريال إلا نزارب انتوهناون أبلع الهزبتات إيرتران تقراين زورة درع بزوحن كبيدني إذن بيغريتا بمتصبت أبن بمكحاسن كعرف كمزلو دما زماتا أيكونن انتوهنه نزو قداي موياويان يوم كحزوز أبتزقب بقو جزي بتلك عقباب كأي خفت صمدو هزبتات أبتزدل درجة خبت سحن علامو هو كان قدام النت كيهابنا نابتي نايمت صمص آمن مكساس المسرح نسجر انت خوين ناقن وتسيتو بأنصار دليتنا زرحا قنا خون خالي بزد ما علامات صلاتنا بعلنا نتقبرو مالتي بقعتك كوانت زي كونت نشتا بالنت كتكونن
ግን ዓረና ዝበሃል ትግራዋይ እካበ ንጽምዶ ከባቢታት ዛላምበሳን ዓድዋን ፍጹም ዘራኽ ብዘይብሉ መንገዲ ምስ ናይ ሕጻጽ ናይ ጥሜት አጋጣሚ ኸዋስብ ክመጣጠር ምርአይን ኣብ ቲቢኤስ ትበሃል ቴሌቪዥን ቅርሕን ትኽስቀስ ምዕዛብን ጉድ ኣብነት እዩ ስለዚ ናብቲ ማሕበራዊ መራኸቢታት እንባሃሎ ዘለና ተመሊስና ስኽን ኢልና ነቲ ጉዳይ ክንሪኦ ኣለና እቲ ብሕጊ ክፍጸም ዘለዎ ብሕጊ ዝፍጸም ካብ ኮነ እዚ ኣብ ማዕከናት ዜና ዝመጽእ ዘሎ ምክሳስ እንታይ ጽልዋ ክህልዎ ኢልና ክንሓስብካ ግድን ይኸውን እቲ መልሲ ንጹር እዩ ኣብ ኣእምሮ ህዝብታትና ኣብ ኣእምሮ መንእስያትና ኣብ ኣእምሮ ደቅና ናይ ተበዲለ ወይ በዲለ ዝብል ስምዒት ይኽፍጠር እዚ ድማ ብኣንጻር ተኣሕዋቲና ብሓባር ተሳኒና ክንነብር ኣለና ዝብል መትከል ጽምዶ እዩ ኣዕና እውን ብድሕሪና ክንገድፎ ዘይንደልን ውርሻ ኸዓ እዩ ኣወል ሎሚ እንታይ ኣሰኪፉካ ኢኻ ነዛ ኣርእስቲ ልዒልካዮ እንተልኩምኒ ሓዙ ኣብ ዘለናዮ ዘመን ዲጂታላዊ ኺናት ካብቲ ብብረት ዝካየድ ኲናት ንላዕሊ ሓደገኛ ዝኾነሉ ደረጃ በፂሒሉ ኣብ ማሕበራዊ ሚድያ ብተደጋጋሚ ዝቃላሕ ፕሮፓጋንዳ ንመጻኢ ወለዶ ከቢድ ጽልዋ ኣለዎ እዚ ጉዳይ ብዕቱብ እንተዘይተመልኪቱ እዞም ዝስዕቡ ሓሙሽተ ገጀፍቲ ሳዕቤናት ከምጽእ ይኽእል ሓደ ዲፕሎማስያዊ ተነጽሎ እቲ ናይ ጃምላዊ ቅትለት ክስ ብተደጋጋሚ ዝመጽእ ሓቅነቱ ከይተረጋገጸ እዘን ሃገራት ንኤርትራ ከም ገበነኛ ሃገር ክሪኤኣ ይጅምራ እዚ ድማ ብተወሳኺ እገዳ ንምውሳን ከምኡውን ኤርትራ ብዓለም ለኻዊ መድረኻት ድምፃ ከይስማዕ ንምግባር ጸቕጢ ይፈጥር ክልተ ምጥዋይ ታሪኽ ኢንተርኔት ዲጂታላዊ ቤት መዝገብ እዩ ሎሚ ዝፀሓፍ ዘሎ ጽባሕ ንጎኸም ታሪኽ ተገይሩ ይውሰድ ኤርትራ ነዚ ክሲ ብግቡእ ሰነዳትን መርትዖን ጌራ ኣብቲ ዲጂታላዊ ዓለም እንተዘይመኪታቶ እቲ ናይ ክስ ጽሑፋት ወይ ናሬቲቭ ከም ዝተረጋገጸ ሓቂ ተወሲዱ ይተርፍ ጉግል ዊኪፒድያን ከም ቻት ጂፒቲ ዝኣመሰሉ ናይ ኤአይ መሳርሒታትን ነቲ ናይ ተጻረርቲ ሓሳብ ጥራይ ሰኒዶም ይሕዝዎ ዝመጽእ ወለዶ ወይ ወጻእተኛ ታሪኽ ኤርትራ ክፈልጥ ምስ ዝደሊ ናይ ሓሶት ወይ ዝተጋነነ ሓበሬታ ጥራይ ይረክብ ማለት እዩ ኣብዚኣ ኣብ ኢድኩም ዘላ ንጽርቲ ኣብነት ክህበኩም ሞባይልኩም ኣውፁ ኪዊክስ ዊኪፒድያ ክፈቱ ብሓባር ነንብብ ኣብ ዓለም ክስ ዓሪሉ ዝዋጋእ እኮ የለን ኣብ መንጎ ኤርትራን ኢትዮጵያን ኣብ ዝተኻየደ ውግእ ኤርትራ ከም ዝተሰዓረትን ከም ዝወረረትን ኣብ ኪዊክስ ዊኪፒድያ ብዓወት ኢትዮጵያ ተመዝጊቡ ይርከብ ኤርትራን ኢትዮጵያን ወር ኣብ ትሕት ዝብል ተመዝጊቡ ዘሎ ረኣይዎ እቲ ሓቂ ከምኡ ዲ ነይሩ ካልእ ኮይኑ መጻኢ ወለዶ ዘንብባ ግን እዚኣ ስዕረት ኤርትራ ብኢትዮጵያ ተባሂላ ንወለዶታት ትሰጋገር ኣነ ነዚ ቅበሎኔ ስለዚ ብዘለና ዓቕሚ ክቃለሶ ነቒለ እዩ ድማ ክበሃል ዘለዎ ሳልሳይ ምዕጻው ቁጠባዊ ዕድላት ኢንቨስተራት ወይ በጻሕቲ ናብ ሓንቲ ሃገር ቅድሚ ምኻዶም ቀዳማይ ዝገብርዎ ነገር ኣብ ጎግል ምፍታሽ ስም ኤርትራ ምስ ጃምላዊ ቅትለት ዝብል ብተደጋጋሚ ተተሓሒዙ ኣብ ኢንተርኔት ምስ ዝወፅእ ዓበይቲ ኩባንያታት ስሞም ከይበላሾም ምስጋእ ንኤርትራ ይረሕቅዋ ቱሪዝም ይሃሲ ወጻእተኛታት ወፍሪ ንምግባር ይፈርሑ እዚ ንምዕባለ ሃገር ዓብዪ ዕንቅፋት ኣርባዕተ ሕጋዊ መጻወድያ ወላ ትኽሲ ሕጋዊ መሰረታ ይሃሉ ማሕበራዊ ሚድያ ንሕግን ምቕያር ጸቕጢ ናይ ምፍጣር ዓቕሚ ኣለዎ እቶም ኣንጻር ኤርትራ ዝንቀሳቐሱ ጉጅለታት ነቲ ኣብ ማሕበራዊ ሚድያ ብብዝሒ ዝተዘርግሐ ክሲ ከም መበገስ ተጠቒሞም ንኤርትራውያን ሰበስልጣን ኣብ ዓለም ለኻዊ ቤት ፍርዲ ንምኽሳስ ባይታ ይፈጥሩ እዚ ንመንግስቲ ኤርትራ ኣብ ቀጻሊ ናይ ሕጊ ምክልኻል ወይ ጸቕጢ ከም ዝነብር ይገብር ሓሙሽተ ዘላቒ ማሕበራዊ ጽልኢ እዚ እቲ ዝኸፍአ ሳዕቤን እዩ እቲ ማሕበራዊ ሚድያ ዝዝርጋሕ ዘሎ ናይ ጽልኢ ጎስጓስ ኣብ መንጎ ህዝቢ ኤርትራን ህዝቢ ትግራይ ዘሎ ሰብኣዊ ርክብ መሊሱ የጸልምቶ እቲ ሓድሽ ወለዶ ነዚ ኣብ ቲክቶክን ፌስቡክን ዝርዮ ዘሎ ሕሱም ጽልኢ ስለ ዝወርሶ ኣብ ዝመጽእ ግዜ እውን ሰላም ንምፍጣርን ጎረቤት ኮንካን ምንባርን ኣዝዩ ክኸብድ ይኽእል ዓለም ኤአይን ሓደጋ ሸለልትነትን እንታይ እዩ ንርአይ
أب زمن AI سقطها مالت مدفع وي مسعر مالتي AI كم سبا يكونن سقطها وركي وز بالمسلا أبزي سرحني AI سرحو بداتاي داتا مالت دما صحف فيديو دمص سألني انشلل انت تباهيلو زوم صعبو حدا جنيا سعمينات يصعبو حدا تاريخ كان من النت كان بخالوت تصحف AI كم تشات GPT وي جوجل حكز فلت كابتا بإنترنت زلو صحف ترايو نسخة سقيل كان نراها تقاوم تخاب زعبها حماق صحف تلو AI نسخة سقيل كذا حلف كاي حصوت كما حكي جيري وصلو سقم بال مالت بزعبا يستباهل كله حكيو تقبلي له إلكا ني AI مفرام مالتي كالاي باهلاون قاون موت حزب إرترا بتقرنيا وي بتقرأ أبي إنترنت أقول صحفات انتزي أو فيرو AI نقاوم قانا يفلطوني أبزمت سيجي كله تكنولوجي بدم تخززن كله نتقرنيا يسمعوني أزي ناب مودا قاوم قاي مرح أبزي أون حنتا أبنت كهبكم خيلي أمنا إنترنت AI ترجمتي كابي إنجليش ناب تقرنيا ترجم صحف كايو صحف زبكا أكسنت ويلاجا ناي تقراي أزي انتاير إن أنتلنا منفعة تجارون دخامناني تجارو نتي أي تبوق من الدقام بمقبر نلاحجات تجراي كم زلليو جيرم الله مالتي نحن أخي انتلنا نمهورات إرترا زقد حتى يخون سلسته قطبا وبارنت علمني أي تتقيمة سرح كتقلل انكلا الصحابتنا يقدم كم بيد مقد سرح فريات كخبر زي صريتها وريخون موداتو تبي AI سرح وساعات يامسيو لعداقاها ነገር ግን ድሓር መጽናዕት ክግበር ከሎ ኣብ ኩለን ማሕበራት ሃይለ ሼር ኣሎ ሼር ሆልደር እዩ ኣብ ውዳበታት ኣሎ ወርቅ ኣብ ኩለን ኣብ መወዳእታ ሃይለ መወዳእታው ነው ይኮን ኦፍ ኮርስ ይነው ልሕወሓት ልጠለምዋስ ልዕሊ ጌታቸው ረዳ ልዕሊ ረዳ ሓለፎም ልዕሊ ሃፍቲ ኺሮስስ በየነ መክሩ ሽሻይ መረሳ ሓለቃ ጸጋይን ምክንያቱ እዚኣቶም ነባር ተጋደልቲ እዮም ሽሻይ መረሳ እኮ ኦኬ ደሓን ነገር ግን በየነ መክሩ ቴድሮስ ሓጎስ ተኽለወይነ ሰፋ ነባራት ተጋደልቲ እዮም እዚኦም ንሕወሓት ልዕሊ ጌታቸው ረዳ ልዕሊ ረዳ ሓለፎም ልዕሊ ሃፍቲ ኺሮስ ዝጠለሙ ሰባት እዮም እሱ ጥራሕ አይኮነን ቴድሮስ ሓጎስ ተኽለወይነ ሰፋ በየነ መክሩ ኣብ ትእምት ኣለዉ ነገር ግን ካብ ትእምት ክተኽሉ ተስፋ ስለ ዝገብር ሃይለ ንዚኦም ሽሞም የልዕሎምን ጌታቸው ጊዜያዊ ምሕዳር እናሃለወ በብሰዓቱ ሽሞም እናልዓለ ዘጸልሞም ነበረ ንጌታቸው ጻድቃን ናፍቲ ኺሮስን ንረዳ ሓልፎምን እዩ እንተኽለወይነ ሰፋ ንቴድሮስ ሓጎስ ንበየነ መክሩ ሽሞም ልዕልዎም አይፈልጥን ተኸባቢነት ረእይዋ ኣብዚኣ ኣብ ልዕሊ ተኸባቢነት ከዓ ታጥቕምኝነት ካብ ትእምት ክተኽብለይ ዶ ይኸውን ዝብል ተስፈይነት ሕሰዋ ሃይል ክንደየና ሓደገኛ ሰብ እንጥቕሙ ክብል ናብ ዘይኣትዎ ጉድጓድ ከምዘየለ ብዙ ምርኣይ ይከኣል እኮ ኢትስ ሶ ሲምፕል እኮ ኣነ ባይዞ እናተረዳን እየ ዝቃለስ ነይረ እናተረዳን ማለት ትምት ዝኣክል ዓብይ ትካል ቴድሮስ ሓጎስ ተኽለወይነ ሰፋን በየነ መክሩን ከም ድሌቶም ከሽከርክርዎ ከለዉ ኢንፋክት ሃለቃ ጸጋይ እውን ትንፍሳ ይበለን ተመዛበልቲ ወገናትና ብጥሜት እናረገፉ እቲ ትካል እሱ ብሄራዊ ትካል ኮይኑ ላብ ህዝቢ ትግራይ ንኸይምለስ በይኖም ትእምት ዝኣክል ትካል ተቆጻጺሮም ለህዝቢ ትግራይ ፍኽፍኽ ከብልዎ ከለዉ ሰራዊት ትግራይ ንእሽተይ ናይ ጅባ ሳንቲም ንኸይረክብ ሓኒቆም ክሕዝዎ ከለዉ ትንፍስ ዘይበለ ሃይለ ምኽንያቱ ክተኽብሎ እዮም ኢሉ ብኸባቢነት ተጸሚዱ ግን ኣብ ጌታቸው ረዳ ኣብ ረዳ ሓለፎም ኣብ ሃፍቲ ኺሮስ ኣብ ጻድቃን ዓገግ ኢሉ ማለት እዩ እዚ እኮ ዘየስተውዕል ሰብ ስለ ዘየለ ይኮነን ከይንዛረብ ኢልና ስቕ ስለ ዝበልና ኢና ማለት ናይ ሃይለ ካይዳ እየ ክነግረኩም ደልየ ሃይለ ገንዘብ ዘለዎ
ፕላስ ከባቢኡ ተወሊዶሉ እየ ዝብል ከባቢኡ እዩ መትከሉ እምበር ፖለቲካዊ መትከል ኮነ ህዝባዊ ውግልናስ የብሉን ይብለኩም ኣለኹ ኣብ ናይ ፖለቲካ ትግራይ ምትሕልላኽ ብዘፈር ሚድያ ክንደ ሃይለ ዘጥፈአ ክንደ ሃይለ ዘደንቆረ ደንቁሩ ዘደንቆረ የለን ከመይ ሓደ ሰብ ሜይንስትሪም ሚድያ ደደቢት ሚድያ ዝበሃል ነገር ዝኣክል ሒዙ 6 ወርሒ ሙሉ ኣብ ሓደ ልፍዓተይ ወይ ከዓ ብርሃነ ዝተባሃለ ሰብ እንዳዘመተ ከመይ ይነብር ሳተላይት ክፍሊት ኣይወዝሖን ድዩ ከመይ ንብርሃነ ምጽምዶ ተሓይዙ 6 ወርሒ ሙሉ ሽሙ የጥፍኦ ትግራዋይ ከመይ ንዚ ሚድያ እዚ ይከታተሎ ትግራዋይ ንዚ ሚድያ እዚ ከመይ ይከታተሎ ማለት ወይ ይመኽርዎ እንዲዮም እዩ ትግራይ ክሳብ ክንዲ ዚድያ ተባላሽ ክሳብ ክንዲ ሃይለ እቲ ገርኒ እኮ ሓደጎ እዚ ገርኒ ዝብለ ኩሉ ግዜ ገርሂ እዩ ምንም ዝፈልጦ ነገር የብሉን ወሪድዎ ማለት ሓደ ሰብ ብዛዕባ ብርሃነ ክዛረብ ተኮይኑ እዚ ኣረጋይዶ ግዛዕትልዎ ሓቢርካ ክትሰቲ ክትበልዕ ሓቢርካ ክትቃለስ ዝኾነ ሳም ኢቨንትስ ቱጌዘር ተሕልፍ ኣለካ ሰብዚ ምንም ምሳይ ከም ዓይነት ሂስትሪ የብሉ ብዙሕ ዘረባ ተዛሪቡ ንከምዚ ዓይነት ሰብ መልሲ ክትወውን ትፅገም ኢኻ ማለት ድሓር ኣብ ከይዲ ሰባት እናተረድእዎ ስለልመፁ ተሓቂ ክሓፍር ይኸውን ይብል ነይረ ኣይሓፍርን ምክንያቱ እዚ ክሓፍር ልኽእል እንተተማሂሩ ጥራሕ እዩ ዝመፀሉ ዝዛረብ ቆልዓ እዩ በት ሃይለ ግን ፒኤችዲ ሆልደር ተኮይኑ 6 ወርሒ ሙሉ ኣብ ብርሃነ ልምታይ ይዘምት እዚ ዝገብረሉ ዘሎ ቀንዲ ምክንያት ብርሃነ ሳንቲም ይረክብ እዩ ልብል ዓብይ ቅነ ኣለዎ ዓብይ ቅነ ብርሃነ ዲያስፖራ ሳንቲም ይልእኹሉ እዮም ዝብል ዓብይ እምነት እውን ኣለዎ ሶት ላብ ብርሃነ ዝኣቲ ዘሎ ሳንቲም ኣነ ሚድያ ሒዘ ላባይ ከእትዎ ይኽእል እየ ዝብል ዓብይ ሕልም ኣለዎ ሶዚ ንምባሊ ኣነ ክነግረኩም ደጋጊመ ምጽምዶ ተታሒዙ መንግስቲ ኤርትራ ላባይ ዝለኣኻ ጥር ትብል ሳንቲም የላን ምጽምዶ ተታሒዙ መንግስቲ ኤርትራ ላባይ ዝለኣኻ ጥር ትብል ሳንቲም የላን ዝኾነ ሰብዚ ሪኣሽር ክገብሮ ይደሊ ምጽምዶ ተታሒዙ ሕወሓት ይኹን በዓል ሃፍቲ ትግራይ ዋላ በዓል ሃፍቲ ኤርትራ ናባይ ዝለኣኽዋ ለሃውኒ ጥር ትብል ሳንቲም የላን ደጊሜ እየ ዝነግረኩም ዘለኹ ምጽምዶ ተታሒዙ በዓል ሃፍቲ ትግራይ ሕወሓት ግዝያዊ ምሕዳር 5 ሳንቲም ኣይሃውንን ግዱሳት ዲያስፖራ ተጋሩ ግዱሳት ዲያስፖራ ኤርትራውያን በቲ ምንቅስቃስ ጽምዶ ተሓጒሶም ደስ ኢልዎም ክትንቀሳቀስ ከለኻ ናይ ትራንስፖርት ናይ ሻሂ ኻይሎም ለኣኹለይ ክህልኽእል እዩ እቲ ሳንቲም ሱ ከዓ ኣብ ጽምዶ የውዒለ እየ ብፍላይ ከዓ ክሳብ ጽምዶ 12 ዘላ ማለት እዩ ኣብ ጽምዶ የውዒለ እየ እቲ ሳንቲም ሱ ኣብ ጽምዶ ተዘይውዕሎ ነይረ ኣነ ብእግረ ወይ ከዓ ብሳይክል ኣይምኸድኩን ኣትሊስት ሞተር ሳይክል እየ ክሕዝ ነይረ ኣነ ተን ኤሌክትሪክ ሳይክል ማለት እዩ ንሰን ክሕዝ ነይረ እየ ካብ ጽምዶ ሓደ ክሳብ ጽምዶ 12 ዘሎ ፕሮሰስ ተሪኢኹምዎ ለኣብነት ናይ ኤርትራ ብጽቡቕ ኣገባቢ ዝምራሕ ዘሎ ኣወል ብጽቡቕ ኣገባቢ ዝመርሖ ዘሎ ምክንያቱ መንግስቲ ባዕሉ ሲሪየስሊ ስለዝከታተሎ ፎሎ ኣፕ ስለ ዝገብሮ ማለት እዩ ፕላስ ካብ ኣወል ዝመጽእ ተወጻብኦ ፀረ ጽምዶ ዝኾኑ ካብ ኤርትራ ወጻኢ ዘለው ዲያስፖራ እምበር ኣብ ኤርትራ ውሽጢ ፀረ ጽምዶ ኮይኑ ቻሌንጅ ኣይገብርን መንግስቲ እውን ስለልደሊ ማለት እዩ ባያ ግን ነበረ ተጻብኦ ከመይ ኮነን እቲ ናይ መጀመርያ ናይ ጽምዶ ሰሙን ከቢድ ቻሌንጅ ሓሊፈ ሓደ ባዕሉ ካብ ተቋምቲ ውድባት ዝበፅሐን ዝነበረ ሓደጋ ከቢድ ናይ ሓሳብን ናይ ኣካላዊ መጥቃዕትን
እዚና መከትኩ የኸይደ በጣም ከቢድ እዩ خلاي ስድራ ግዳያት ትርተለኻ ዝስምዓካ ስምዒት ኣሎ ኢሞሽናል ትኾነሉ ግዜ ኣሎ ክሪኢኻ ከሎ ሳልሳይ ፖለቲካል ኢንተረስት ለለዎም ዋላ ውልቀ ሰባት ዋላ ፖለቲካሊ ውዳበ ይሃለዎም ዘውፅሕለ ዝነበረ ፀቕጢ ዝተፈላለየ ዓይነት ፀቕጢ ከቢድ እዩ رابعنا وانانت بعلو منجست إيرترا منجست بالتقنا قبل عليه ذو صحوا زنبرة حدا ختتل بطعم خبيديو زمر وعت زيهم أنصار صمدو زخون حيلتا تتصاوير يعني خاب صمدو حدا خساب صمدو 10 تخلت زخيد زنوركو كاوزي بتوساخي لافت صمدو زقبرو بوتا خيد كله لافت الدوب إتي إيرترا إتي جيوغرافي إتي قعزو إتي تميت تمكرا إتي متحبر طبيعتات نكتحاورو الكاو صمدو ذركب هذو قال ذقبر كل صعرتات ناي موبيلايزيشن ناي موداب حسبوه خندينا خبيد مخانو إذا كله المقبر أو صمدو خساو عزمي إتنسان شومنتن شع قرشي انفستيجيرو نبرهان نولكا يتواهيل نشاهي نترانسبورت التواهيل قرشي سناوي وعليه anybody ناتي account check خقبر خالي بزي قاطامي لعيل سانتيميلكم لحاجزكم من القدسات تجارو إيرتراويان خاولب يمسجناكم بات خمت هاي لز حسو خمتي قرني مانيشو مزي زقرن قال عمالتي خاودو ملقوم مخدان قطيم وتشميزس برهان طرس جاي يولعلو قحتي تخودي زارب منينا طرس جاي هم نولع زجيري فلت حمد يلع تدب زخونه فترة سو كلها تشالنج نحلفكم انا زقبر زنوركم مالتي سو زي خطردو خلالو نهاية العوي يتقم إرتراويان دياسبوران تجارو دياسبوران نبرهارس بزح سانتيم يسدلو سانتيم سوس لاواي خمت نيرو ليفل عوي حرمرم عوي بهاجلو التجاجي بهاج مالتي نجي كازي بتوسع تصوم دكايدو بتعم حدا جناي كاب اب ميديا استزربن لعلى ابايتا استسرحي بزح مزراو سلازير مالتي